ዕለታዊ ዜና። ዝሓለፈ ሰሙን ሓንቲ ስማ ዘይተጠቕሰ ኤርትራዊት ኣብ ጫካታት ዶብ ፖላንድን ቤላሩስን ከም ዝተገላገለት ማዕከናት ዜና ዓለም ገሊጸን። እታ ነፍሰ ጾር ኤርትራዊት ካብ ቤላሩስ ናብ ፖላንድ ክትኣቱ ኣብ ዝፈተነትሉ እዋን ክልተ ግዜ ብሓለዋ ዶብ ፖላንድ ተገፊዓ ከም ዝተመልሰትን ኣብ ጫካ ክትሓርስ ከም ዝተገደደትን ተሓለቕቲ ሰብኣዊ መሰላት ገሊጾም። ብመሰረት እቶም ተጣበቕቲ፣ እታ ኤርትራዊት ብዝሃበቶ ሓበሬታ፣ ብጽሕቲ ወርሒ ጥንስቲ ኮይና ክልተ ግዜ ናብ ሓለዋ ዶብ ፖላንድ ብምኻድ ናብ ሆስፒታል ክትከይድ እሞ ኣብኡ ክትገላገል ዶብ ክትሓልፍ ከፍቅዱላ ከም ዝሓተተት ተገፊዓ ከም ዝተመልሰት ሓቢራ። እቶም ተጣበቕቲ ሰብኣዊ መሰላት፣ ነብሰ ጾር ኤርትራዊት ካብ ዶብ ተገፊዓ ክትምለስ መርኣያ መንግስቲ ፖላንድ ኣብ ልዕሊ ስደተኛታት ዝፍጽሞ ዘሎ ሰብኣዊ መሰል ዝግህስ ኣተሓሕዛ ከም ዝኾነ ብምግላጽ ነቲ ተግባር ኮኒኖሞ። እንተኾነ ሚኒስተር ምክትል ውሽጣዊ ጉዳያት ፖላንድ ማሲጅ ዱስዚክ ነቲ ሓለዋ ዶብ ነብሰ ጾር ገፊዖም ዝብል ክሲ ብምንጻግ፣ ብኣንጻሩ ሓለዋ ዶብ ኣደ ምስ ውልዶ ህጻና ኣብ ዶብ ተቐቢሎም ናብ ሆስፒታል ከም ዝወሰድዋ ገሊጹ። ኣብዚ ሕጂ እዋን እታ ኤርትራዊት ኣደ ኣብ ሆስፒታል ኣብ ዶብ እትርከብ ዓዲ ተዓቒባ ኣላ። ናብ ሆስፒታል ክትኣቱ እንከላ ንውላዳ ብናታ ጎልፎ ጠቕሊላቶ ብምምጽኣ፣ እቲ ህጻን ኣዝዩ ቆሪሩ ከም ዝነበረን ናብ ኢንኩቤተር ከም ዝኣተወን ተሓቢሩ። መንግስቲ ቤላሩስ ምስ ሃገራት ኤውሮጳ፣ ብፍላይ ድማ ኤውሮጳዊ ሕብረት ኣብ ፖለቲካዊ ዘይምርድዳእ ዝርከብ ኮይኑ፣ ብመንገዲ ቤላሩስ ንኤውሮጳ ብስደተኛታት ከዕለቕልቓ ድሕሪ ምፍካሩ፣ ስደተኛታት ብቐሊሉ ናብ ቤላሩስ ኣትዮም ብዶባት ናብ ሃገራት ኤውሮጳ ክኣትዉ ከም ዝገድፎም ተንተንቲ ፖለቲካ ይገልጹ። ኣብ ሃገሮም ሰልፊ ምግባር ይኹን ሕቶ ከቕርቡ መሰል ዘይብሎም ደገፍቲ መንግስቲ ኤርትራ ዝኾኑ ኤርትራውያን ስደተኛታት ተቐማጦ ኖርወይ ኣንጻር ውሳኔ ባይቶ ሰልፊ ኣካይዶም። ቅድሚ ክልተ መዓልቲ ብዕለት 26 ዓርቢ መብዛሕትኦም ልዕሊ ዕድመ ዝኾኑ ደገፍቲ መንግስቲ ኤርትራ ኣብ ሃገረ ኖርወይ ብዕቑባ ዝነብሩ ኤርትራውያን፣ ባይቶ ኖርወይ ኤርትራውያን ስግረ ዶባዊ ጸቕጢ ክወርዶም የብሉን ኢሉ ንዘሕለፎ ውሳኔ ዝቃወም ሰልፊ ንምክያድ ኣብ ኣፍደገ ህንጻ ባይቶ ተኣኪቦም። እቶም ሰልፈኛታት ዳውን ዳውን ብርጌድ ንሓመዱ፣ ማለት ውድቀት ንብርጌድ ንሓመዱ፣ መንግስቲ ኖርወይ ባህልና ከይነንጸባርቕ ከልኪሉና፣ መንግስቲ ኖርወይ ናብ ስድራና ሓገዝ ከይንልእኽ ከልኪሉናን ካልእን ዝብሉ ጭርሖታት ኣልዒሎም። እቶም ናይ ተቓውሞ ሰልፊ ከነካይድ ኢሎም ዝተኣከቡ እሞ ዝበዝሐ መዓልቶም ብጓይላ ምግባር ዘሕለፍዎ ደገፍቲ ህግደፍ ኣብ ዘካየድዎ ሰልፊ ሰማዒ ከም ዘይረኸቡን ብዙሓት ካብኦም እውን ካብ ጎረቤት ሃገር ስዊድን ዝመጹ ከም ዝኾኑ ተፈሊጡ። እቶም ደገፍቲ ህግደፍ ዝኾኑ ሰልፈኛታት ምንቅስቓስ ብርጌድ ንሓመዱ ዲሞክራሲያዊ መሰሎም ዝኾነ ባህላዊ ንጥፈታቶም ከየካይዱ ይዕንቅፎም ከም ዘለውን ኣማሪሮም። ባይቶ ኖርወይ ዘሕለፎ ውሳኔ ኣብ ኖርወይ ዕቑባ ሓቲቶም ዝነብሩ ኤርትራውያን ካብቲ ከንብረና ኣይከኣለን ዝበልዎ ዓሰርታት ኣሽሓት ኪሎ ሜተራት ርሒቑ ዝርከብ መንግስቲ ኤርትራ ብቐጥታ ይኹን ብተዘዋዋሪ ደጋዊ ጸቕጢ ክግበረሎም የብሉን ዝብል እዩ። ዝኸበርኩም ሰማዕትና፣ ዜና ኣብዚ ተፈጺሙ ኣሎ።